ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎሚ ሰሉስ 26 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ እየ። ፈለማ ኣርእስተ ዜና። ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ተዘኪራ። ኣብ ንኡስ ዞባ ሻምብቆ ንርእሰ መምህራን ስልጠና ተዋሂቡ። ኣብ ንኡስ ዞባ ሰልዓ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና እናበረኸ ምምጽኡ ተዘኪሩ። ሃገራት ምዕራብ ኣብ ልዕሊ ሩስያ ንዝወሰንኦ በይናዊ እገዳታት ደገፍ ንምርካብ ዘካየድኦ ጸቕጢ ኣሐይለን። መንግስቲ ሩስያ ከም መልሰ ግብሪ ናይቲ ጀርመን ዝወሰደቶ ስጉምቲ 40 ዲፕሎማሰኛታት ጀርመን ኣባሪሩ። ጃፓንን ደቡብ ኮርያን ዝምድነአን ንምድንፋዕ ርክብ ኣካይደን። ናብ ዝርዝሩ ምስ እንሰግር፣ ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ትማሊ 28 ሚያዝያ ኣብ ጻዕዳ ክርስትያን ተዘኪራ። ወኪልና ዮናታን የዕብዮ ብመልክዕ ጸብጻብ ዘለዎ ትሕዝቶ ገረመስቀል ገብረእግዚኣብሄር ከቕርቦ እዩ። 25 ሚያዝያ ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ብደረጃ ዞባ ማእከል ኣብ ንኡስ ዞባ በሪኽ ተዘኪራ። ኣብቲ ስነ ስርዓት ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ሙሉጌታ ሃይለ ኣብ ዘስምዖ ቃል፣ ሕማም ዓሶ ብደረጃ ዓለም ሓደ ካብቶም ቀተልቲ ሕማማት ምዃኑ ጠቒሱ፣ ብመሰረት ጸብጻብ ውድብ ጥዕና ዓለም፣ ኣብ 2020 ቁጽሪ በቲ ሕማም ዝተጠቕዑ ሰባት 241 ሚልዮን፣ መጠን ሞት ድማ ኣስታት 627 ሽሕ ከም ዝነበረ ብምግላጽ፣ 95 ሚእታዊት ናይ መልከፍትን 96 ሚእታዊት ካብ መጠን ሞትን ኣብ ኣህጉርና ኣፍሪቃ ከም ዝኾነ ገሊጹ። ኣብ 2020 ብደረጃ ዓለም ዝተመዝገበ መጠን ሞት ካብቲ ቅድሚኡ ዝነበረ ዓመት ብልዕሊ 900 ሚእታዊት ከም ዝዛየደ ዝሓበረ ዶክተር ሙሉጌታ፣ እዚ ንሓደገኛነት ናይቲ ሕማም ዘነጽር ስለ ዝኾነ፣ ነቲ ሕማም ንምቁጽጻር ዕቱብን ዝተዋሃደን ስጉምታት ምውሳድ ከም ዘድሊ ኣብሪሁ። ኣብቲ ጨንፈር ሓላፊ ፕሮግራም ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል ብወገኑ፣ ካብ 2016 ክሳብ 2030 ሕማም ዓሶ ንምጥፋእ ንዝወጸ ስትራቴጂካዊ ራእይ ንምስማር ዝተፈላለየ መደባት ይሰላሰል ከም ዘሎ ብምጥቃስ፣ ኣብ 2018 ብዝተኻየደ መርመራታት 0.4 ሚእታዊት ዝነበረ መልከፍቲ ሕማም ዓሶ፣ ኣብ 2021 ናብ 0.05 ሚእታዊት ከም ዘንቆልቆለ፣ ናብ ባዶ ንምውራዱ ድማ እቲ ጻዕሪ ቀጻሊ ምዃኑ ኣነጺሩ። ኣብ ዞባ ማእከል ከም ኣካል መደባት ምክልኻል ሕማም ዓሶ፣ ካብ 2018 ክሳብ 2021 ንልዕሊ 14 ሽሕ ነፍሰ ጾራት ናምስያ፣ ካብ 2017 ክሳብ 2020 ድማ ኣብ ዓሰውቲ ከባቢታት ንዝነብር ህዝቢ ልዕሊ 60 ሽሕ ናምስያ ከም ዝተዓደለ ዝጠቐሰ ኣቶ ክብረኣብ፣ ን38,950 ሰባት ካብ ዝተኻየደ መርመራታት፣ 947 በቲ ሕማም ተለኺፎም ከም ዝተረኽቡ፣ ካብዚኦም ድማ እቶም 855 ገይሾም ዝመጹ ምዃኖም ኣፍሊጡ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ኣብ ዝሃቦ መዛዘሚ ቃል፣ ሕማም ዓሶ ብዘይካቲ ዘስዕቦ ሞት፣ ኣብ ስድራ ቤታት ዘኸትሎ ቁጠባውን ማሕበራውን ስምብራት ቀሊል ስለ ዘይኮነ፣ ሕማም ዓሶ ንምውጋድ ብሚኒስትሪ ጥዕና ዝወጽእ መደባት ንምዕዋት ብዕቱብ ከም ዝስራሕ ቃል ኣትዩ። ኣብቲ ዕለት፣ ሕማም ዓሶ ንምውጋድ ንዝተኻየደ ንጥፈታት ዘብርህ ናይ ምልውዋጥ ተመክሮ መሰናድኦ ተኻይዱ። ቤት ጽሕፈት ትምህርቲ ንኡስ ዞባ ሻምብቆ ከም ኣካል ናይቲ መስርሕ ምምሃርን ምስትምሃርን ንምድንፋዕ ዘካየዶ ጻዕሪ ንርእሰ መምህራን ስልጠና ወዲቡ። ትሕዝቶ ናይቲ ንርእሰ መምህራን መባእታ፣ ማእከላይን ካልኣይን ደረጃ ዝተዋህበ ኣስተምህሮ፣ ኣብ ምክትታልን ምቁጽጻርን ስራሕ፣ ምድላው ውጥን ምህሮ፣ ኣተሓሕዛ መዛግብትን ንብረትን፣ ከምኡ'ውን ሓፈሻዊ ምሕደራ ከም ዘጠቓልል ዝሓበረ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ፣ ዝረኣዩ ዝነበሩ ጉድለታት ብምእራም፣ ዝሓሸ ናይ ምምሃርን ምስትምሃርን ሃዋህው ንምፍጣር ዝዓለመ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ኣብ ዘመሓላለፎ መልእኽቲ፣ ዓቕሚ ርእሰ መምህራን ንምምሕያሽን ሓበራዊ መረዳእታ ንምፍጣርን ዝተወስደ ተበግሶ ብምምጓስ፣ ሰልጠንቲ ኣብ ኣብያተ ትምህርቶም እወታዊ ለውጥን ጽልዋን ንምፍጣር ኣበርቲዖም ክሰርሑ ኣተሓሳሲቡ። ኣብ ንኡስ ዞባ ሰልዓ ዝተዋደዳ ትካላት ጥዕና ኣብ ርእሲ እቲ ዝህብኦ ስሩዕ ሕክምናዊ ኣገልግሎት ብዘካየድኦ ጎስጓሳት፣ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና እናበረኸ ከም ዝመጸ ተገሊጹ። ሓላፊ ማእከል ጥዕና ርከብ ተሓጋጋዚ ነርስ እድሪስ ሆመድ ንኣገልግሎት ጥዕና እቲ ከባቢ ኣመልኪቱ ንኤሪና ብዝሃቦ ሓበሬታ፣ ኣብቲ ንኡስ ዞባ ብዘይካታ ማእከል ጥዕና ኣብ ምምሕዳራት ከባቢ ጣሕራን ሕሩምን ክልተ መደበራት ጥዕና ከም ዘለዋ ጠቒሱ፣ ኣብ ክንክን ቅድምን ድሕርን ሕርሲ፣ ምክልኻል ተመሓላለፍትን ዘይተመሓላለፍትን ሕማማት፣ ከምኡ እውን ኣገልግሎት ሕርስን ምክትታል ጥዕና ኣደን ዕሸልን ዝምስገን ኣገልግሎት ይህባ ከም ዘለዋ ኣብሪሁ። ተገልገልቲ ብወገኖም፣ ህላወ ናይተን ትካላት ጥዕና ምስ ብዝሒ ህዝብን ስፍሓት ዝጥቀሙሉ ከባብን ዝመጣጠን እኳ እንተዘይኮነ፣ መሰረታዊ ሕክምናዊ ኣገልግሎት ከም ኣብ ምሃብ፣ ከምኡ እውን ሰሪጾም ዝጸንሑ ጉጉያት ልምድታትን ኣመለኻኽታት ኣብ ምእራም ልዑል ኣስተዋጽኦ ይገብራ ከም ዘለዋ ሓቢሮም። ኣብ ንኡስ ዞባ ሰንዓፈ ነበርቲ ዓድታት ምምሕዳር ከባቢ ርኾይቶ ዘለዎም ሕጽረት ዝስተ ማይ ፍታሕ ክናደየሉ ሓቲቶም። ነበርቲ ዓድታት ዓዲ ሓዞ፣ ጸማጺ፣ ዓዲ ንግድዩን ርኾይቶን ኣብ ዝሃብዎ ሓበሬታ፣ ዝጥቀሙለን ዒላታት ኣብ ማእከል ሩባታት ብምህላወን ክራማት መጸ ብውሕጅ ስለ ዝድፈና ኣብ ወቕቲ ሓጋይ ኣዝዮም ከም ዝሽገሩ ብምጥቃስ፣ እቲ ጸገም ነባሪ ፍታሕ ክረክብ ኣብ ዝካየድ ጻዕሪ ካብኣቶም ዝሕተት ንምምላእ ቅሩባት ምዃኖም ኣረጋጊጾም። ኣመሓዳርቲ ምምሕዳር ከባቢ ኣቶ ጽጋብ በርሀ ብወገኑ፣ እቲ ጸገም ልዕሊ ዓቕሞም ስለ ዝኾነ፣ ምስ ጥሪቶም ርሑቕ ክጓዓዙ ይግደዱ ምህላዎም፣ እዚ ድማ ኣብ መስርሕ ምምሃርን ምስትምሃርን ተጽዕኖ ፈጢሩ ከም ዘሎ ብምጥቃስ፣ ንምፍትሑ ዕቱብ ስጉምቲ ክውሰድ ተማሕጺኑ። ምምሕዳር ከባቢ ርኼቶ ካብ ከተማ ሰንዓፈ ንሸነኽ ደቡባዊ ምዕራብ ኣስታት 20 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ዓዲ ዃላ ምምሕዳራት ከባቢ ዳምባ ምጭን ዑና ጋዕቤንን ብ23 ሚያዝያ ዝሃረመ በረድ ዝተሓወሶ ዝናብ ኣብ ጥሪትን መስመር መጓዓዝያን ጉድኣት ኣውሪዱ። ብመሰረት ደንጉዩ ዝበጽሓና ሓበሬታ፣ በቲ ንልዕሊ 2 ሰዓታት ዝወቕዐ ብርቱዕ ዝናብ ልዕሊ 30 ጥሪት ብውሕጅ ክውሰዳ ከለዋ፣ ካብ ጋዕቤን ናብ ማይ ኣልባ ዝኣቱ ናይ ሓመድ ጽርግያ ከም እተበላሸወ ተፈሊጡ። ኣብ ዞባ ደቡብ፣ ኣብዚ ሒዝናዮ ዘለና ወርሒ ሚያዝያ ሓሓሊፉ ብህቦብላን በረድን ዝተሰነየ ዝናብ ኣብ ጀራዲን መጠናዊ ጉድኣት የውርድ ከም ዘሎ ዝረኸብናዮ ሓበሬታ የረድእ። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊምና ብኽብሪ ንዕድም። ናብ ዜና ወጻኢ ምስ እንሰግር፣ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊ ሩስያ ዝወሰንኦ በይናዊ እገዳታት፣ ካብ ካልኦት ሃገራት ደገፍ ክረክብ ዘካየዶ ጸቕጢ ኣሐይለንኦ ከም ዘለዋ ተሓቢሩ። እዚ ዝተገልጸ፣ ኣብ ህንዲ ናይ ክልተ መዓልታት ዑደት ንምፍጻም ትማሊ 25 ሚያዝያ ኒው ደልሂ ዝኣተወ ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቮን ደር ላየን ምስ ቀዳማይ ሚኒስተር ናረንድራ ሞዲን ካልኦት ላዕለዎት ሰብ መዚ እታ ሃገርን ርክብ ከም ዘካየደት ኣብ ዝተቓልሓሉ እዩ። ኣብቲ ርክብ፣ ኤውሮጳዊ ሕብረትን ህንድን ሓበራዊ ቤት ምኽሪ ንግድን ቴክኖሎጂን ከቖማ ከም እተሰማምዓ ተገሊጹ። ሚኒስተር ጉዳያት ወጻኢ ህንዲ ሱብራህማያን ጃይሻንካር ኣብ ዝሃቦ መግለጺ፣ ኣብ ቁጠባዊ፣ ፖለቲካውን ትርጉምን ሳዕቤናትን ኲናት ዩክሬን ዘተኮረ ዝርርብ ከም እተኻየደ ሓቢሩ። ህንዲ ነቲ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ እገዳታት ብዘይምድጋፋ በቲ ሓደ፣ ካብ ሩስያ እትገብሮ ሸመተ ነዳድን ባህርያዊ ጋዝን ብዘይምቁራጻ ድማ በቲ ካልእ፣ ካብ ሃገራት ምዕራብ ተሪር ተቓውሞ ክገጥማ ከም ዝጸንሐ ዝሕብሩ ጸብጻባት፣ ቀዳማይ ሚኒስተር ብሪጣንያ ቦሪስ ጆንሰን ኣብ ዝሓለፈ ሳልስቲ ኣብታ ሃገር ኣብ ዘካየዶ ዑደት እውን ተመሳሳሊ ሕቶ ከም ዘቕረበ ይገልጹ። መንግስቲ ኣሜሪካ ብወገኑ፣ ኣብ ምጅማር ናይዚ ወርሒ ክልቲኤን ሃገራት ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻእን ምክልኻልን ርክብ፣ ህንዲ ካብ ሩስያ እትገብሮ ሸመተ ክተቋርጾ ዝምሕጸን መልእኽቲ ምትሕልላፉ ይዝከር። ህንዲ ኲናት ዩክሬን ብዲፕሎማስያዊ ዘተ ክፍታሕን ቀጥታዊ ምቁራጽ ተጻብኦታት ክካየድን እያ ክትጽውዕ ጸኒሓ። መንግስቲ ሩስያ ከም መልሰ ግብሪ ናይቲ መንግስቲ ጀርመን ዲፕሎማሰኛታቱ ናይ ምብራር ዝወሰዶ ስጉምቲ፣ 40 ዲፕሎማሰኛታት ጀርመን ናይ ምብራር ስጉምቲ ከም ዝወሰደ ትማሊ 25 ሚያዝያ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ኣብ ዝሃቦ ጋዜጣዊ መግለጺ፣ ጀርመን ሻራ ተጻባእቲ ሃገራት ብምሓዝ ዲፕሎማሰኛታት ሃገሩ ድሕሪ ምብራራ ተመጣጣኒ መልሰ ግብሪ ክወስድ ከም እተገደደ ኣፍሊጡ። ሃገራት ምዕራብ ዝወስድኦ ንዲፕሎማሰኛታት ሩስያ ናይ ምብራር ስጉምትን ሩስያ ትህበሉ ዘላ ተመጣጣኒ መልሰ ግብርን ነቲ ብኲናት ዩክሬን ካልእ ጂኦፖለቲካዊ ረብሓታትን ሻሕኪሩ ዝርከብ ዝምድና ሃገራት ምዕራብን ሩስያን ብዘተ ንምፍታሕ ንኽውሰድ ዝግብኦ ስጉምትታት ብኣሉታ ዝጸሉ ምዃኑ እዮም ተንተንቲ ህሉው ኩነታት ዝሕብሩ ዘለዉ። መንግስቲ ሩስያ፣ ሃገራት ምዕራብ ናይ ዘንበርኦ ዘይሕጋዊ በይናዊ እገዳታት ተመጣጣኒ መልሰ ግብሪ ከም ዝሃበሉ ዝሕብሩ ጸብጻባት፣ ተጻባእቲ ሃገራት ንዘካየድኦ ሸመተ ነዳድን ባህርያዊ ጋዝን ብባጤራ ሃገሩ ሩበል ክፍጽማ ምውሳኑ፣ ንሃገራት ምዕራብ ከቢድ ጸገም ኮይንወን ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ጃፓንን ደቡብ ኮርያን ዞባዊ ጸጥታዊ ስግኣት ብሓባር ንምግጣም፣ ኣብ መንጎአን ዘሎ መግዛእታዊ ሓድግታት ዝመንቀሊኡ ምትፍናን ንጎኒ ገዲፈን ዝምድነአን ንምድንፋዕ ከም እተሰማምዓ ተገሊጹ። ክልቲኤን ሃገራት ኣብ ስምምዕ እዚ ዝበጽሓ፣ ጉጅለ ላዕለዋይ ልኡኽ ፕሬዚደንት ደቡብ ኮርያ ሎሚ 26 ሚያዝያ ኣብ ከተማ ቶክዮ ምስ ቀዳማይ ሚኒስተር ፋሚዮ ኪሺዳን ካልኦት ላዕለዎት ሰበመዚ እታ ሃገርን ኣብ ዘካየድዎ ርክብ እዩ። ፍሉይ ጉጅለ ልኡኽ ደቡብ ኮርያ ንሓሙሽተ መዓልታት ኣብ ጃፓን ኣብ ዝጸንሓሉ፣ ክልተኣዊ ረብሓታት ንምስማርን ዝምድናታት ንምምዕባልን ዝጭበጥ ስጉምቲ ክውሰድ ኣብ ዝከኣለሉ ዛዕባታት ከም ዝመያየጥ ተሓቢሩ። ሓድሽ ቀዳማይ ሚኒስተር ጃፓን ፋሚዮ ኪሺዳ፣ ጸጥታዊ ስግኣት ሰሜን ኮርያን ተካይዶ ዘላ ተኸታታሊ ፈተነታት ኣዕነውቲ ኣጽዋርን፣ ከምኡውን ቻይና ኣብቲ ዞባ ጽልዋኣ ንምዕባይ ተካይዶ ዘላ ንጥፈታት ንምብዳህ፣ ምስ ደቡብ ኮርያ ዘለዋ ዝምድናታት ንምዕዛዝ ከም ዝሰርሕ እዩ ገሊጹ ነይሩ። ዝምድና ደቡብ ኮርያን ጃፓንን ብሰንኪ መግዛእታዊ ሓድግታት ብኣሉታ ተጸልዩ ከም ዘሎ ዝሕብሩ ጸብጻባት፣ ክልቲኤን ሃገራት ካብን ናብን ዝግበር እታውን ሰደድን ፍርያት ናይ ምእንጋድ፣ ከምኡውን ቀረጽ እታው ናይ ምውሳኽ ስጉምቲ ከም ዝወስዳ ይገልጹ። ኣብ 2021 ብደረጃ ዓለም ንጽላት ምክልኻል ዝወጸ ባጀት ልዕሊ ዝኾነ ካልእ እዋን ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት፣ ኣብ ዝሓለፈ ዓመት ንጽላት ምክልኻል ብሓፈሻ፣ ንሸመተ ኣጽዋር ድማ ብፍላይ ዝሃለኸ ገንዘብ ልዕሊ 2 ትሪልዮን ዶላር ከም ዝበጽሐ፣ እዚ ድማ ኣቐዲሙ ንተመሳሳሊ ዕላማ ካብ ዝተሰልዐ ባጀት እቲ ዝዓበየ ምንባሩ ተፈሊጡ። ኣሜሪካ፣ ብሪጣንያ፣ ቻይና፣ ህንድን ሩስያን ኣብቲ ዓውዲ ዝለዓለ ባጀት ዝሰልዓ ተባሂለን ኣብ ቅድሚት ተሰሪዐን ኣለዋ። ሓሙሽቲኤን ሃገራት ንምክልኻል ዘውጽእኦ ገንዘብ 62 ሚእታዊት ናይቲ ብደረጃ ዓለም ዝሃለኸ ምንባሩ እዩ ዝግለጽ። ጸብጻባት ከም ዘመልክትዎ፣ ንጽላት ምክልኻል ዝወጸ መጠን ገንዘብ ዝሓለፈ ዓመት ንሻውዓይ ተኸታታሊ ግዜ ወሰኽ ከም ዘርኣየ ተፈሊጡ ኣሎ። ኣብቲ ዓውዲ ዝግበር ዘሎ ጽዑቕ ውድድራት ንዓለም ኣብ ከቢድ ጸጥታዊ ጸገም ዝሸምም ምዃኑ ወተሃደራውያን ተንተንቲ ይጠቕሱ። ኒካራጉዋ ኣባልነታ ካብ ውድብ ሃገራት ኣሜሪካ ከም ዝሰሓበት ብ24 ሚያዝያ ብወግዒ ኣፍሊጣ። እቲ ብኣሜሪካ ዝምራሕ ውድብ ኣብ ልዕሊ ካልኦት ኣባላት ቀጥታዊ ምትእትታው ከም ዝገብር ብምኽሳስ እያ ኒካራጉዋ ነቲ ስጉምቲ ከም ዝወሰደቶ ሓቢራ ዘላ። መንግስቲ ኒካራጉዋ ከም ኣካልቲ ዝወሰዶ ስጉምቲ ኣብ ሃገሩ ንዘሎ ኣብያተ ጽሕፈት ኣባል ሃገራት ክዓጹ ከም ዝጀመረ እውን ኣነጺሩ። እቲ 35 ኣባል ሃገራት ዝሓቖፈ ውድብ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረ ዝወቅስ መንግስቲ ኒካራጉዋ ኣባልነቱ ክስሕብ ከም ዝኽእል ኣብ መወዳእታ 2021 ምእማቱ ይዝከር። ውድብ ሃገራት ኣሜሪካ ፕሬዚደንት ኒካራጉዋ ንራብዓይ ተኸታታሊ እዋን ድሕሪ ምምራጹ ተቓውሞኡ ከም ዝገለጸ ዝፍለጥ ኮይኑ፣ መንግስቲ ኒካራጉዋ ብስጉምቲ ናይቲ ውድብ ቁጥዑ ክገልጽ ጸኒሑ እዩ። እስራኤል ኣብ ልዕሊ ዕላማታት ሊባኖስ መጥቃዕቲ ከቢድ ብረት ከም ዘካየደት ሓቢራ። እቲ ብ24 ሚያዝያ ዝተወስደ ስጉምቲ መልሰ ግብሪ ናይቲ ካብ ሊባኖስ ዝተተኮሰላ ሮኬታት ምዃኑ እያ እስራኤል ሓቢራ ዘላ። እስራኤል ልዕሊ 50 ከቢድ ብረት ናብ ደቡባዊ ክፋል ሃገሩ ከም ዝተኮሰት ሰራዊት ሊባኖስ ገሊጹ ኣሎ። ይኹን እምበር፣ ብሰንኪ እቲ መጥቃዕትታት ንዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ ዛጊት የለን። እዚ ሓድሽ ምዕባለታት ምስቲ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ተፈጢሩ ዘሎ ወጥሪ ተደሚሩ፣ ንቅልውላው ዞባ ማእከላይ ምብራቕ ክኽርሮ ከም ዝኽእል ናይ ቀረባ ተዓዘብቲ ይእምቱ። እስራኤል ኣብ ምዕራባዊ ገማግምን ወሽመጥ ቃዛን ክተካይዶ ንዝጸንሐት መጥቃዕትታት ኣዛይዳቶ ከም ዘላ ጸብጻባት የረድኡ። ተቋሪጹ ዘሎ ዝርርብ ኒውክሌሳዊ ስምምዕ ኢራን ዳግማይ ክበራበር ሚኒስትሪ ጉዳያት ወጻኢ እታ ሃገር ትማሊ 25 ሚያዝያ ጸዊዑ። ነቲ ጉዳይ ኣመልኪቱ ኣብ ኦስትርያ ክካየድ ዝቐነየ ዝርርብ ካብ ዝሓለፈ ወርሒ መጋቢት ተወንዚፉ ከም ዘሎ፣ እዚ ድማ ንትግባረ እቲ ስምምዕ ዘደናጉ ምዃኑ እዩ ሚኒስትሪ ጉዳያት ወጻኢ ኢራን ገሊጹ ዘሎ። እቲ ሚኒስትሪ ዝምልከተን ሃገራት ኣብ ዝቐልጠፈ እዋን ናይ ገጽ ንገጽ ዝርርብ ከካይዳ ጸዊዑ ኣሎ። ኢራንን ኣብቲ ኣብ 2015 ዝተኸተመ ስምምዕ ዝፈረማ ሓያላን ሃገራትን ኣብ ከተማ ቬና ከካየዶ ዝጸንሓ ርክባት እወታዊ ገስጋስ ካብ ምምዝጋብ ሓሊፉ ኣብ ትግባረ እቲ ስምምዕ ሱር በተኻዊ ምርድዳእ ከም ዘይተረኽቦ ጸብጻባት የረድኡ። እቲ ስምምዕ ኢራን ኒክሌሳዊ ኣጽዋር ካብ ምፍራይ ክትግታእ፣ ኣማስያኡ ድማ ኣሜሪካ ኣብ ልዕሊኣ ኣጽኒዓቶ ዘላ እገዳ ክተልዕሎ ዝብል ነጥብታት ይርከቦ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳ ብምጽዳቓ፣ ትግባረ እቲ ስምምዕ ኣብ ሓደጋ ከም ዝኣተወ ይሕበር። ናይዚ ዕለት ዜና ንምዝዛም ኣርእስታቱ ክንደግመልኩም። ዓለማዊ መዓልቲ ዓሶ፣ ዓሶ ንምጥፋእ ብዝለዓለ ንገስግስ ብዝብል ቴማ ተዘኪራ። ኣብ ንኡስ ዞባ ሻምብቆ ንርእሰ መምህራን ስልጠና ተዋሂቡ። ኣብ ንኡስ ዞባ ሰልዓ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና እናበረኸ ምምጽኡ ተገሊጹ። ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታት ደገፍ ንምርካብ ዘካየድኦ ጸቕጢ ኣሓይለን። መንግስቲ ሩስያ ከም መልሰ ግብሪ ናይቲ ጀርመን ዝወሰደቶ ስጉምቲ 40 ዲፕሎማሰኛታት ጀርመን ኣባሪሩ። ጃፓንን ደቡብ ኮርያን ዝምድነአን ንምድንፋዕ ርክብ ኣካይደን። ናይ ሰዓት ዜና ኣብዚ ይዛዘም። ዝተረፉ መደባት ኤሪ ቲቪ ንሓድገኩም። ብወገንና።